ሰላም፣ ከመይ ጸኒሕኩም ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ቀረብ ማይ ከተማ ዓሰብ ንምውሓስ ዝተወሃሃደ ስራሕ ይካየድ ኣሎ። ኣብ ንኡስ ዞባ ጊንዳዕ ኣብ ክንክን ነፍሰ ጾራትን ሸፈነ ክታበትን ዕቤት ተመዝጊቡ። ኣብ መንጎ ሰራዊት ደቡብን ሰሜን ኮርያን ተቋሪጹ ዝጸንሐ መስመር ቴሌፎን ዳግም ክጅምር ደቡብ ኮርያ ጸዊዓ። ቻይና ኣብ ወሰናስን ገማግም ባሕራ ሓድሽ ወተሃደራዊ ልምምድ ተካይድ ከም ዘላ ተሓቢሩ። ዜና ብዝርዝር። ቀረብ ማይ ከተማ ዓሰብ ንምውሓስን ንምስፋሕን ካብ ዝሓለፈ ወርሒ ሓምለ ጀሚሩ ብምትሕብባር ህዝብን ሓይልታት ምክልኻልን ዝካየድ ዘሎ ዝተዋሃደ ስራሕ ዝምስገን ውጽኢት ይርከቦ ከም ዘሎ ነበርቲ ሓቢሮም። ንሳቶም ዝኣረገን ዝተበላሸወን መስመራት ናይ ምቕያርን ምስፋሕን ስራሓት ክካየድ ምጽንሑ፣ እዚ ድማ ነቲ ከጋጥም ዝጸንሐ ጸገማት ከም ዘቃልሎ ገሊጾም። ውሕሉል ኣጠቓቕማ ዘይምዝውታርን ማይ ብግቡእ ክትዕቅብ ዘይምኽኣልን ኣብቲ መስመራት ብልሽት ኣብ ዘጋጥመሉ ንዝያዳ ጸገም የቃልዖ ምንባሩ ጠቒሶም ድማ፣ ኩሉ ነባሪ ውሕሉል ኣጠቓቕማ ከዘውትር ኣዘኻኺሮም። ኣብ ምምሕዳር ከተማ ዓሰብ ግዝያዊ ሓላፊ ኣገልግሎት ማይ ኣቶ ይርጋኣለም ገብረሚካኤል ብወገኑ፣ ቀረብ ማይ እታ ከተማ ንምስፋሕ ኣቐዲሙ ብዝተኻየደ መጽናዕቲ መሰረት፣ ቀንዲ ምንጪ ማይ ዝኾና ዒላታት ከም ዝተጸገና፣ ብዝተፈላለየ ምኽንያት ማይ ዘልሑኽ ዝነበረ ሻምብቆታት ድማ ብሓድሽ ከም ዝተተክአን ብምግላጽ፣ ዘላቒ ፍታሕ ንምምጻእ ተጀሚሩ ዘሎ ስራሕ ብውህደት ኩለን ኣካላት ይቕጽል ከም ዘሎ ኣብሪሁ። ኣብ ንኡስ ዞባ ጊንዳዕ ኣብ ዝሓለፈ ሽዱሽተ ኣዋርሕ ኣገልግሎት ክንክን ነፍሰ ጾራት ብ31 ሚእታዊት፣ ሸፈነ ክታበት ድማ ብ3 ሚእታዊት ዕብየት ኣመዝጊቡ። እዚ ውጽኢት ናይቲ ኣብ ኩለን ትካላት ጥዕና ዝወሃብ ስሩዕ ጥዕናዊ ኣስተምህሮ ዝፈጠሮ ንቕሓት ምዃኑ ሓላፊ ኣገልግሎት ጥዕና እቲ ንኡስ ዞባ ነርስ መኮነን ገብረመድህን ገሊጹ። ሕማም ዓሶ ንምክልኻልን ንምቁጽጻርን ምንጻግ ጸረ ጣንጡ መድሃኒት ኣብ ባስካታትን ጎዳጉድን ከምኡ እውን ምድፋን ጣንጡ ዝፋረያሉ ዝዓቖረ ማያት ከም ዝካየድ ዝሓበረ ነርስ መኮነን፣ ንወከልቲ ጥዕና ዓዲ እውን ኣብ ሜላታት ምክልኻል ዘተኮረ ኣስተምህሮ ከም ዝወሃብ ናሙስያ ከም ዝዕደል ኣፍሊጡ። ኣብ መወዳእታ ነርስ መኮነን ካብ እንስሳ ናብ ሰብ ዝመሓላለፍ ሕማም ብሮሴላ ንምክልኻል ምስ ሚኒስትሪ ሕርሻ ብምትሕብባር ኣብ ህዝቢ ብሓፈሻ ወነንቲ ጥሪት ድማ ብፍላይ ጎስጓስ ይካየድ ከም ዘሎ ኣብሪሁ። ኣብ ንኡስ ዞባ ጊንዳዕ ሓደ ዞባዊ መወከሲ ሆስፒታል፣ ሓንቲ ማእከል ጥዕናን ሸሞንተ መደበራት ጥዕናን ኣለዋ። እዚ ድምጺ ሓፋሽ ኤርትራ እዩ። ኣብ መንጎ ሰራዊት ደቡብን ሰሜንን ኮርያ ተቋሪጹ ዝጸንሐ መስመር ቴሌፎን ዳግም ክጅምር ፕረዚደንት ደቡብ ኮርያ ሙን ጃይ ኢን ትማሊ ጸዊዑ። ምጅማር ናይቲ መስመር ኣብ መንጎ ሰራዊት ክልቲኤን ሃገራት ርክብ ብምፍጣር ንዲፕሎማስያዊ ተበግሶታት ባይታ ከጣጥሕ ከም ዝኽእል ፕረዚደንት ጃይ ኢን ገሊጹ። ነቲ ጻውዒት ብዝምልከት ሰሜን ኮርያ ዝሃበቶ ምላሽ የለን። ኣብ መንጎ ሰራዊት ክልቲኤን ሃገራት ዝጸንሐ መስመር ቴሌፎን ዝሓለፈ ወርሒ ሰነ ከም ዝተቋረጸ ጸብጻባት ይሕብሩ። ፕረዚደንት ደቡብ ኮርያ ሙን ጃይ ኢን ቅልውላው ሓውሲ ደሴት ኮርያ ብሰላማዊ መንገዲ ንምፍታሕ ጻዕርታት ከም ዘሐይል እዩ ክገልጽ ጸኒሑ። ኣብ 50ታት ዝተኸስተ ቅልውላው ሓውሲ ደሴት ኮርያ ዛጊት ሰላማዊ መዓልቦ ኣይረኸበን። ቻይና ኣብ ወሰናስን ገማግም ባሕራ ሰፊሕ ምዃኑ ዝተገልጸ ሓድሽ ወተሃደራዊ ልምምድ ተካይድ ከም ዘላ ንሚኒስትሪ ምክልኻል እታ ሃገር ብምጥቃስ ማዕከናት ዜና ሓቢረን። እቲ ልምምድ ኣብ ባሕሪ ደቡብ ቻይና፣ ኣብ ምብራቓዊ ባሕሪ ቻይና፣ ከምኡ እውን ኣብ ሰሜናዊ ክፋል እታ ሃገር ዝርከብ ብቦሃይ ኣብ ዝፍለጥ ባሕሪ ይካየድ ከም ዘሎ ተሓቢሩ። እዚ ኣብ ውሽጢ ክልተ ኣዋርሕ ንኻልኣይ ግዜ ዝካየድ ዘሎ ወተሃደራዊ ልምምድ ክሳብ ጽባሕ ከም ዝቕጽል ተገሊጹ ኣሎ። ዕላማ እዚ ልምምድ ወተሃደራዊ ዓቕማ ብምድንፋዕ ልኡላዊ ግዝኣታ ንምውሓስ ምዃኑ እትሕብር ቻይና፣ ኣብ ዝሓለፈ ወርሒ ነሃሰ እውን ኣብ ከባቢ ባሕሪ ደቡብ ቻይና ተመሳሳሊ ወተሃደራዊ ልምምድ ኣካይዳ ምንባራ ዝፍለጥ እዩ። እቲ ልምምድ ብጉዳይ እጀታ ባሕሪ ደቡብ ቻይና ኣብቲ ከባቢ ተፈጢሩ ዘሎ ዘይምቅዳው መሊሱ ከየጋድዶ ተሰጊኡ ኣሎ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ቀረብ ማይ ከተማ ዓሰብ ንምውሓስ ዝተዋሃደ ስራሕ ይካየድ ኣሎ። ኣብ ንኡስ ዞባ ጊንዳዕ ኣብ ክንክን ነፍሰ ጾራትን ሸፈነ ክታበትን ዕብየት ተመዝጊቡ። ኣብ መንጎ ሰራዊት ደቡብን ሰሜንን ኮርያ ተቋሪጹ ዝጸንሐ መስመር ቴሌፎን ዳግም ክጅምር ደቡብ ኮርያ ጸዊዓ። ቻይና ኣብ ወሰናስን ገማግም ባሕራ ሓድሽ ወተሃደራዊ ልምምድ ተካይድ ከም ዘላ ተሓቢሩ። ዜና በዚ ይፍጸም።